ሰላም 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 ንዓኻትኩም ይኹን። ኣብዚኣ ንእሽተይ መልእኽቲ ኣላትኒ ንኹሉ ኤርትራዊ ማለት እዩ። ንሱ ኸዓ እዚ ኩነታት ዘጋጥም ዘሎ ብእስራኤል ብጣዕሚ እዩ ዘሕዝን። እንታይ እሞ ክንገብር? ኤኒወይ ክብል ደልየ ዘለኹ ሲ ኣብ ዓለም ክንደይ ነገር እዩ ዝካየድ ዘሎ እሞኒ ቁሩብ ክንሓስበሉ፣ ቁሩብ ንክንጎርሕ ኢለ እየ። ሕጂ ፎር ኤግዛምፕል ኣብ ኣሜሪካ ኤሌክሽን ግዜ ክኾን ከሎ ወይ ገለ ዝኾነ ነገር ከድልዮም ከሎ ፎልስ ፍላግ ይጥቀሙ ማለት እዩ። ኣክተራት ሃየር ገይሮም ኣምሲሎም ምስ ፖሊስ ኮይኖም ገለ ኣምሲሎም ንዛ ዓለም ዋጭ ዋጭ የእትወላ። ኩሉ ሰብ ሽዑ ጸሊም ምስ ጻዕዳ በኣስ፣ ስፓኒሽ ምስ ገለ በኣስ፣ ከምኡ እንዳገበሩ ነቲ ሰብ ልቡ ይሰርቅዎ ማለት እዩ። ምእንቲ እቲ ሰብ ኣብቲ ኤሌክሽን ንኸይሓስብ። ሕጂ ከዓ እዚ ዝካየድ ዘሎ ብእስራኤል ከዓኒ እዞም ህፃውንቲ ቆልዑ ከይጠፍኡና ልቢ ንግበር ሓደራኹም። ሓደ ሊደር ወላ ንውላዱ ይቐትል ይሸይጥ እዩ ነታ ናቱ ፓወር እንድሕር ደልዩ። ዘይግበር ነገር ኣብ ዓለም የለን። እዞም ደቅና ከይጠፍኡና ንሕና ከዓ ተሲእና ብሰላም ኢና ንገብሮ ዘለና ኢልና ኩሎም እቶም ኣብ ላዕሊ ዘለዉ ሊደራት ተሲኦም ናይ ሰላም ምዃኑ ቀታሊና ክንፈልጥ ኣለና ኢልና እንድሕር ከም ንፈልጥ ተሲእና ኣረዲእናዮ ኢሳያስን ክፈርሕ ክእል እዩ። ምክንያቱ ኣነ ዝብል ዘለኹ ኢሳያስ ከፊሉ ሰባት ንክንደይ ሰብ ከጣፍአና እዩ፣ ከቃትለና እዩ። እቲ በርጌድ ንሓመድ ገይርዎ ብል፣ እቲ ሓደ እቲ ሓደ ገይርዎ ብል፣ ግን ገባሪኡ ካልእ ክኸውን ይኽእል እዩ። እዚ ኣይስሕቶን እየ ኣነ። ኤሪትራዊ ከምዚ ገይሩ ክጣፋ ኢለ ኣይኣምኖን እየ ኣነ። ኣይገብርዎን እዮም፣ ኣይውዕልዎን እዮም። ሕጂ ኸ ክብል ደልየ ዘለኹ ሲ ወፂና እንድሕር ኣፍሊጥናዮ ንሕና ከምዘይምዃንና እምበኣር እዚኣቶም ገጢሞምን እዮም እምበኣር ይርድኦም ኣሎ ኢሉ እቲ ነገር ደው ተበለ። ሕጂ ኩሉ ሓላፊ ወፂኡ ክዛረብ ኣለዎ። ኩሉ ሰብ ከምዘይውዕሎ ከረድኦም ከረድኦ ኣሎ ንኢሳያስ ኣፈወርቂ። ንሕና ኣይኮንናን። መን እዩ who's behind it ኢልና ሲ ክንዛረብ ክንክእል ኣለና። እንተዘይኮኑ እዞም ህፃውንቲ ቆልዑ ኣብ እስራኤል ዘለዉ ሰላሞም ተወሲዱ እንታይ ዓይነት ትራማ እዩ ክገድፈሎም? እኒ ኣምላኽ ነውስ። እቲ ሸይጣን ሲ የንዳዕድዕ ዘሎ ኣብ መንጎና ኮይኑ እዚኣ ጫፍ ረኺቡ በቃ። ሕጂስ ክንጎርሕ ኣለና። ፓወር ዘይገብር ነገር፣ ፓወር ዘይገብሮ ነገር የለን ኣብ ዓለም። ሰበይቱ ቀትል፣ ፓወርፉል ሰብኣይ ውላዱ ቀትል። እሞ ክንምካሕ የብልናን። በጃኹም ኢሳያስ በቲ ሓደ ይግደስ በቲ ሓደ ይግደስ፣ ደጋፊ ይብል ኣይደጋፍን ይብል፣ ንሱ ንፓወር እዩ ደው ኢሉ ዘሎ እሞ ሓደራ ልቢ ንግበር ክብል ኢለ እየ። በጃኹም ወፂኹም ተዛረቡ። እዚ ዝካየድ ዘሎ ፌክ እዩ፣ ፎልስ ፍላግ እዩ። ንሳቶም ኣይኮኑ። እዚ ቪድዮታት ንሪኦ ዘለና 10 ግዜ ወፂኦም እቲ ጨፍጪፍዎ፣ እቲ ቀቲልዎ፣ እቲ ክንቀትለኩም ክሓርደኩም እየ ዝብል ቪድዮ ሪኤ ነይረ ኣነ ሕጂ። ንሱ ሕጂ ኣነ ፎልስ ፍላግ እየ ዝብሎ ናይ ብሓቂ ኣይኮነን። ኣክተራት እዮም። በቃ ምእንቲ ከዋድአና ከምዚ ገይሮም ከምዚ ገይሮም ምእንቲ ክበሃል ምእንቲ ክቃተሉ እቶም ዝሞቱ ዘለዉ ከዓ ጋድ ኖዝ መን እዩ ዝቐትሎም ዘሎ። ናህና ኣይኮኑን፣ ኤርትራውያን ኣይኮኑን ዝቃተሉ ዘሎ ሜይቢ ወይ ገሊኦም ተኸፊሎም ይገብርዎ ኣለዉ። በጃኹም እዚ ሲ ወፂና ክንዛረበሉ ኣለና። ነቲ ይብል ነቲ ይብል ንኩላና ከዋድአና እዩ። እግዚኣብሔር ጎይታ ልቢ ሃበና። በጃኹም ሓደራ እብለኩም ኣለኹ። God bless you all.